ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎሚ እውን ከም ናይ ብቐዳማይ ሓውና ነጋሲ ሰረቐ ካብ በርን ስዊዘርላንድ ምሳና ኣሎ። ዝሓለፈ ቀዳማይ ክፋል ብዛዕባ ታሪኹ ኣብ ውሽጢ ኤርትራ፣ ከም ፖሊስ ናይ ስለያ ተመዲቡ ኩሉ ዝገበሮ ሰሚዕኩሞ ኢኹም። ክሳብ ኤርትራ ገዲፉ ናብ ሱዳን ዝኣቱ፣ ኣብኣ ኢና ወዲእና ነርና። ሎማዓንቲ እውን ነጋሲ ሓወይ እስከ ከም መቐጸልታ ናቱ፣ ሱዳን ምስ ኣተኻ ካብ ሱዳን በየን ጌርካ ኢኻ ናብ ዘለኻዮ ቦታ ከም ዝበጻሕካ ንዑ ክንሰምዕ ኢና ተሃዊኽና ዘለና እሞ እታ ማይክሮፎን ናባኻ ገድፋ። ኦኬ ዮናታን፣ ምናልባሽ ከምቲ ኣብቲ ቀዳማይ ክፋል ዝገለጽክዎ፣ ብዙሕ ነገራት ኣጉዲለ ክኸውን እየ። ብልክዕ ዝጎደለ ኣሎ ብዙሕ ማለት ኣብቲ ታሪኽ፣ ምናልባሽ ካልእ ግዜ ሰፊሕ ክገልጾ ይምነ እውን ገሊጸዮ ስለ ዝኾንኩ፣ ብዙሕ ዝጎደለ ኣሎ። ኣብዚ ኣነ ሱዳን ምስ ኣተኹ ከም ዝበልኩኻ፣ ኣጋጣሚ ጀንገረን ሽዑ መይቱ ማለት እዩ። ናይ ደቡብ ሱዳን ዝነበረ መራሒ ሽዑ መይቱ፣ ኣብ ግርባ ኣብኡ ሒዞም ኣሲሮምና። ድሕሪኡ ካብ ግርባ ወዲ ሸሪፈይ ከይደ፣ ካብ ወዲ ሸሪፈይ ካርቱም እየ መፅየ። ካብ ካርቱም እውን ብሳህራ ገይረ ሊብያ ኣትየ ማለት እዩ። ካብ ሊብያ ንዓዲ ጥልያን ኣትየ፣ ካብ ዓዲ ጥልያን ከዓ ንስዊዘርላንድ መፅየ ማለት እዩ። ነጋሲ ሓወይ፣ ኣነ ንዓኻ ከም ዝፈልጠካ ነዚ ስርዓት እዚ ኣፍ ልብኻ ነፊሕካ ትቃወም ሰብ ኢኻ። ሕጂ እቲ ምቅዋም ወይ ዓው ኢልካ ምዝራብ ኣንጻር ስርዓት ህግደፍ ኣብ ስዊዝ ምስ ኣተኻ ዲኻ ጀሚርካ ዋላ ቅድሚኡ እውን ካብ ኤርትራ ምስ ወፀኻ፣ ንኣብነት ኣብ በዓል ሱዳን ድዩ ዋላ ሊብያ ድዩ በቲ ዝመፀኻሉ መገዲ እውን ዛረብ ነርካ ኢኻ? ኣነ ልክዕ እወ እቲ ናተይ ተመክሮ ይኹን እቲ ዕድመ ንእሽተይ፣ ብፍላይ ኣብ 2005 ሲ ንእሽተይ እየ ነይረ ብጣዕሚ። እቲ ናይ ኩሉ እቲ ዝግበር ዝነበረ ጭውያ፣ መቕተልቲ፣ ናይ ካብ ሱዳን መፂኻ ምጭዋይ ካልእ ማልእ ብዙሕ ኣፍልጦ ኣይነበረን ብትኽክል ክዛረብ ማለት እዩ። ኣነ ግን ኣብ ሱዳን ምስ ኣተኹ፣ እቲ ብወታደራዊ ስለያ ዝግበር ዝነበረ ናይ ሓደራ ማእሰርቲ፣ ጭፍጨፋ፣ እዚ ኩሉ ገልፆ ነይረ ማለት እዩ። ሕጂ ገለ ሰብ ንባዕሎም ሾክ ክኾኑ ነይሮም ማለት እዩ። ድሕሪኡ ኣብ ሊብያ እውን ቀፂለዮ። ሕጂ ንህግደፍ ክቃወሞ እንከለኹ፣ ኣነ ፐርሰናል ንዓይ ኣብ ርእሰይ ዝወረደ ወላ ሓንቲ ጉድኣት የለን። እቲ ስርዓት ኣብ ርእሲ ስድራ ቤተይ እውን ዝወረደ የለን። ዘይኮንኩ ኮይነ ክብል ኣይደልን እየ። ፅባሕሲ ዘሕፍረኒ ነገር ክዛረብ ኣይደልን እየ፣ ወይ ከዓ ዘይኮን ነገር ከፀልም ኣይደልን እየ። ወላ ሓንቲ ኣይተንክፉን። ግን እቲ ሲስተም ወይ እቲ ስርዓት ሓደ ዲክታተር ንህዝቢ ኤርትራ ከም ዘይጠቅም፣ እቲ ኣብ ርእሲ ካልኦት ኤሪትራውያን ዝወርድ፣ ንኣብነት ክገርመካ ሲ ኣዴታት ደቀን ንስግር ዶብ ዝኸዱ 50,000 ዘይከፈልክን ተባሂለን ኣብ ትሕቴና ተኣሲረን ነይረን። እዚታት ኩሉ ይስምዓኒ ስለ ዝነበረ፣ ንምቅዋም ወይ ከዓ ንምድጋፍ ዘይኮነ ወይ ከዓ ረብሓይ ወይ ከዓ ካልእ ኣብ ግምት እትየ ዘይኮንኩሲ፣ ጃስት ስርዓት እዚ ዝጠቅም ኣይኮነን ንህዝቢ ኤሪትራ፣ እዚ ዝገብር ኢለ እየ ዝዛረብ ነይረ ዓው ኢለ ማለት እዩ። ስዊዘርላንድ ኣቲና፣ ኣነ ሕጂ እንታይ ይመስለኒ ነይሩ ብቕንዕና ነግረካ፣ ኩሉስ ከማይ ገይረ ወስዶ ነይረ። ሓቂ። ሕጂ ኩሉ ከማይ ማለት እንታይ ማለት ዮናታን ሓወይ ኣጊደ ክነግረካ። ነቲ ስርዓት ሲ ተቃዊሙ ዝወፀ ምሽ ኣለካ። ጠምዩ ወይ ከዓ ናይ ኤውሮጳ ህርፋን ስለ ዘለዎ ወይ ከዓ ዶላር ደልዩ ገለ ዝወፀ ገይረ ይወስዶ ነይረ። በቲ ስርዓት ክነብር ስለ ዘይከኣለ እቲ ኣገልግሎት ዝኸይድ ሰብ ንገፎ ነይርና። ይሃድም ነይሩ፣ በረኻ ሓድር ነይሩ። መደቃስ እንድሕር ከሊኦምኻ ሲ ክትወፅእ ኢኻ ካብ። ሕጂ ብወግዒ እየ ዝዛረብ ነይረ ብዛዕባ ስርዓት ኣብ ስዊዘርላንድ ምስ ኣተኹ። እዚ ሕጂ ዳሕራይ ድሒሩ ዝመፀ ብካልኦት ምንቅስቃሳት ዝበሃል ሽፍታ እዩ ዶ ሽፍታ ኣይኮነን ከምዚ ገለ። ኣነ ካብቶም ብመትከል ስነ ሓሳብ ህግደፍ ጥራይ ዘይኮነሲ ስነ ሓሳብ ናይ ህግደፍ ንባዕሉ ከምዚ ኮሶ ዝበሃል ሕማም ኣለካ ኣብዚ ከብድና። ሕጂ እዚ ፍረ ዱባ ገለ ወሲድካ ተጓሕጒሑ ዝወፅእ ኣሎ። ብእውነት እየ ዝብለካ፣ ስነ ሓሳብ ናይ ህግደፍ ሲ ከምኡ ክጠፍእ ኣለዎ። ኪኖ ሽፍታ ማለት እዩ። ሽፍታ እኳ ንብረትካ ወሲዱ ገድፈካ እዩ፣ ተረዲእካ? እዚኦም ግን እታ ህይወትካ እኳ እዮም ዝምንጥሉኻ። ስለዚ እዚ ኣነ ቀደም እየ ዝዛረብ። ሕጂ እዚ ዳሕራይ ኣብ ባይታ ተራእኹ ካልእ ነገር። እዚ ፓልቶክ ዝበሃል ከዓ ሽዑ ተላለየዮ ማለት ኣለካ። ሕጂ ፅቡቅ እንዲ ፅቡቅ እዩ። እቶም ሓደ ሓደ ግን ኦቨር ክኸይድ እንከሎ ቅጭ የምፃልካ እዩ። ኣነ ኣብቲ ግዜ እቲ መደብ ተዛረብ ዝበሃል ነይሩ። ዋላ ከማን እዚ ወዲ ንጉስ ይመስለኒ ብዛ ሬድዮ ኤረና ትብል ዘርጊሕዎ ሽዑ ዝከረኒ። ሽምና ገሊፅና፣ ኣድራሻና፣ ኩሉ ነገራትና ንዛረብ ነርና። ገለ ሰብ ግን ኔክኔም ገይራ እያ ትዛረብ ነራ፣ ተረዲእካ ኣሎ? ሕጂ ኣነ ከም ዝበልኩኻ ከማይ እዩ ኩሉ ሰብ ናይ ስርዓት ተቃዋማይ ተሸጊሩ እዩ ወፂኡ ካብቲ ሃገር ዝብለሉ ግዜ ንዓይ ዘትርር ነገራት ይመፅእ ማለት እዩ፣ ምትህላኽ ኣትዉ። ሕጂ ንዓይ እንታይ ገይርኒ? መሊሱ ኣበርቲዕኒ። ባህረይ እውን ከምኡ እዩ። እዚ ናይ ምስጋድ፣ ኢድ ምንሳእ ከምኡ ባህሪ የብለይን። ኣብ ምምካት ኣቲና፣ ኣብ ምምካት ኣቲና። ብሓቂ ውሑዳት ነርና። ዝከረኒ ኣብ ጂኔቭ ዝገበርናዮ ሰላማዊ ሰልፊ ምስ ሬድዮ ቪኦኤ ሽዑ እውን ቃል መጠየቅ ገይረ ነይረ ምስ ምንያ ማለት እዩ። ዓሰርተታት ኣሽሓት እንከለዎ ኣብ ኤሮጳስ ጋሲ ክንዲ ዘለኹም ኢላትኒ፣ እቲ ሓዊ ብቁልዐ እያ ትጅምር ኢለያ። ሽዑ ከማን ሴፍ ተገበርክዋን ሕጂ ክሓቶም የብላ ክብሎም እየ፣ ተረዲእካ ኣሎ? ድሕሪኡ እቲ ኮማንዶ ናይ ስዊዝ ዝበሃል ሰምዓሉ ኢኻ። ኣብ በዓል ጊሰን ጀርመን ማለት እዩ። ሓዊ ሓዊ ዝጨኑ ምንቅስቃስ ነይሩ ማለት እዩ። ኣብዚ እውን ብዘይ ተጎልባብነት ዝነጥፍ ነይረ። ስለዚ ኣብ ምንኽኻስ መፂኡ ማለት እዩ ምስኣቶም። በዚ ኣጋጣሚ እውን ንዓኻ ንዓይ ንኩላና ደለይቲ ፍትሒ ህግደፍ ኣብ ስዊዘርላንድ ተሳዒሩ እዩ፣ ተረዲእካ ኣሎ? ስዒርናዮ ንህግደፍ ኣብ ስዊዘርላንድ ማለት እዩ። ድሕሪኡ እዚ ናይ ሰብኣዊ መሰላት ዝበሃል ዘረባ መፅእ ማለት እዩ። እዚ ናይ ሰብኣዊ መሰላት ሕቶ ኣነ ክጅምሮ እንከለኹ ምስ ሓንቲ ፃዕዳ ጓል ስዊዘርላንድ ከም ናፃ እዚ ተጠባቂት እያ። ዓይነ ስውርቲ እያ። ከም ናፃ ተጠባቂት ኮይና ኣነ በተን ዝኽእለን ዓቕመይ ጀርመን ትርጉም ምስኣ ኮይነ ትርጉመላ። እቲ ንጥፈት ካብዚ እዩ ተበጊሱ። ሕጂ እንዳሰፍሐ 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 ምስ ከደ እቲ ቀንዲ እቲ ዕላማ ኣብቲ ናይ ምጥባቕ ዝበሃል ዘሎ ሕቶ እንድሕር ኮይኑ ኤርትራውያን ወረቐት ክረኽቡ ብዛ ሃገር ነጋቲቭ ይበሃሉ ብኢሚግሬሽን። ይንፀጉ ማለት እዩ። ኦኬ። ይንፀጉ ይንፀጉ። ካብኡ ምስ ተነፅጉ ይግባይ ይብሉ። ይግባይ ተባሂሉ ከዓ ኣብቲ ላዕለዋይ ቤት ፍርዲ ዝበሃል ምስ ከዱ ከዓ እቲ ላዕለዋይ ቤት ፍርዲ ከዓ ነቲ ናይ ኢሚግሬሽን ንዕኡ የፅድቆ ማለት እዩ። ሕጂ ኣብዚ ብዙሕ ምክንያታት ኣለዎ ነዚ ጉዳይ እዚ፣ ስለምንታይ እዩ ከምኡ ኮይኑ? መንግስቲ ስዊዝ ኣነ ከይመስገንኮም ክሓልፍ ኣይደልን እየ። ሓንቲ ስዊዝ እያ ካብ ሙሉእ ኤሮጳ ብዘይ DNA ወይ ከዓ ናይ ምርመራ ከይገበረት ስድራ ቤት ናይ ምጥርናፍ ትገብር ዝነበረት፣ ኮታ ኩሉ ነገር ማለት እዩ። ሕጂ ንኤርትራውያን ከዓ ኣፍ ደጎኦም ከፊቶም፣ ሓቂ ዘረባ ትሕሽ። ኣብዚ ግን እቶም ሓደ ዘይሰብኣያ ሰብኣያ ኢላ ሓዋ ተምፅእ፣ ኣብ ወርሒ ተፋቲሕና ብልዎም። ዘይደቆም ደቂ ሓፍቶም ደቅና ኢሎም የምፅኡ ወይ ደቂ ሓዎም የምፅኡ። እቲ ስድራ ቤት ምስ ተባእሰ እቶም ቆልዑ ቤት ትምህርቲ ከይዶም ኣቦይ ኣይኮንን ሓትነይ እያ ይብሉ። ከምኡ ቢዝነስ ቆልዑ ኣለውኒ ይብሉ፣ ሰለስተ ኣርባዕተ ቆልዑ የመዝግቡ፣ ብቢዝነስ ንሓደ ብ10 ድዩ ብ20 ሽሕ የምፅኡ። ስዊዝ እዚ ኩሉ በፂሖሞ ተቀዳምነት። እቲ ካልኣይ ነገር ከዓ እንታይ በፂሖም? እቲ ኤርትራዊ ብካልእ ኣዘራርባስ ሓሳዊ ከም ምዃኑ። ኣነ ከዓ ኩሉ ኤርትራዊ ተዘይበልኩ ብሓቂ ይሰማማዕ ምስኣቶም ይሰማማዕ። ምክንያቱ ቀዳማይ ነገር እቲ ዳሳት ኣኼባ ዝግበሮ ዳሳት እቲ ሳል ኣዳራሻት ናይ ስዊዝ እዩ። እወ። ሕጂ ኣይኮኑን እዚኣቶም ሲ ምዕቡላት፣ እቲኦም ኣብኡ ዝመፁ እቲኦም ኣዳራሽ ዘካርዩ ኩሎም ስለያ እዮም፣ ክሰዱ ክእሉ እዮም። እወ እወ። ሓደ ማለት እዩ። ኣብኡ ዝሳተፍ ዘሎ መን እዩ? ብፍላይ እቲ መንእሰይ ዝበሃል ካብ 2005 ቅድሜና ዝኣተዉ ኣለዉ እንድዮም? እወ። ወላ 2000 በሎ ደሓነይ ዝኣተዉ ኩሉ መንእሰይ ሕቱ ናይ ዕቑባ ሕቶ እዩ። እወ። ስለዚ እዚ ናይ ዕቑባ ሕቶ ዘለዎ ሰብ ኣብ ውራይ ናይቲ ዘሳደዶ እንድሕር ከይዱ ዝሳተፍ ኮይኑ ሲ እንታይ ማለት እዩ? ሓሳዊ ኣታላሊ ማለት እዩ፣ ገበን እዩ። እዚ በፂሖም ካልኣይ 2% ከፊሎም ዓዲ በፂሖም ከም ዝመፁ ኣረጋጊፆሞ። ተረዲእካ ኣሎ? እወ። ሕጂ እንታይ ክገብሩ ጀሚሮም? ትግርኛ ክምህሩ ጀሚሮም ደቂ ዓዲ ማለት እዩ። እወ። እዚ ከይገፍዓና ሕጂ ኤሪትራውያን ከም ሓሰውቲ ተፈሊጥና። ብሓቂ ከዓ ከምኡ ኢና። እዚ ብዘይ ቃል ዓለም። እወ። ወላ እቲ ተቃዋማይ እየ ዝብለካ እኳ እዩ ከይዱ 2% ከፊሉ ኣስመራ ዝኸይድ፣ ዝገርመካ ማለት እዩ። ሕጂ ኣብ 2016 እቲ ዘይተጋግየ እወ። ሓደ ሕጊ ውፅኦም። ኣገልግሎት ሲ ባርነት ኣይኮነን። እወ። ሕጂ እዚ ኩሉ እቲ ዘውፅዎ ሽዑ ንዓይ ከም ነጋሲ ክሪኦ ከለኹ ምኽንያት እዩ። እወ እወ። እቲ ውሳነ ፖለቲካዊ ውሳነ እዩ። ኣቓልቦ እውን ኣይተዋሃበሉን ብካልኦት ኣክቲቪስት፣ ዓበይቲ ኣክቲቪስት ናይ ዓለምና እውን ዘለዉ ኤርትራውያን ኣቓልቦ ኣይተዋሃበሉን። ሕጂ እንታይ ጀሚሮም? እቲ ቀደም ኤርትራዊ ጥራይ እንድሕር ኢልካ ይቕበሉኻ ነይሮም። እዎ፣ ቅበሉኻ ዝነበሩ ስጠው ኣቢሎሞ። DNA ጀሚሮም እቲ መርመራ ማለት እዩ። እወ። ጀሚሮም ማለት እቲ መርመራ። ብዙሕ ነገራት ኣተኣታትዮም። ኣብዚ እውን ኣነ ራዚስት ይኮንኩን ማለት ግን ዘይ ኤሪትራውያን ፌክ ብዝኾነ ዜግነት ናይ ኤሪትራን ፌክ ብዝኾነ ናይ መዘጋጃ ቤት ወረቃቅትን ብሽም ኤርትራ እውን ዝወሰዱ ወረቀት ኣለዉ። እንጂ እዞም ኣህዛብ እዚኦም መን እዮም እንተልና ተጋሩ ተጋሩ። ኦኬ። እውን ኣምሓሩ እውን ኤርትራውያን ግን ዓዲ ኣምሓራ ዝዓበየና ኢና ዝበሉ ማለት እዩ። እወ። እዚ ሕጂ እዚ ፋክት እዩ ማለት እዩ። ሕጂ እዚ ምስ ኮነ እንዳፅበብዎ ከይዶም። እንዳፅበብዎ ምስ ከዱ ንሕና ከዓ ምንታይ ኣቲና? ኣብ ምርዳእ ኣቲና ማለት እዩ። ኖ ከምኡ ይኮነን እቲ ሓቂ። እወ። ነቲ ዝግብኦ ሃብዎ፣ ነቲ ዘይግብኦ ክልእዎ። ነቶም 2% ከፊሎም ምስ ስርዓት ተሓባቢሮም ኤርትራ በፂሖም ዝመፁ ከዓ ተኸታቲልኩም ሓዝዎም ኣባርርዎም፣ ፀገም የብልና ንሕና። እዚ መፅእ ማለት እዩ። ሕጂ ኣብ መጨረሻ ክሲ ምስረት ኣብ ናይ ኤሪትራ ቆንስል ክፍተሽ ኣለዎ ተባሂሉ። እወ። ሕጂ ኣለዉ ውዕል መስለኒ ናይ ቬና ኣብ ኣውስትርያ ዝተፈረመ ኣሎ መስለኒ ውዕል፣ ርእየ ነይረ፣ ኣንቢበዮ ነይረ ማለት እዩ። እቲ ውዕል እንታይ እዩ ዝብል መስለካ? ሓደ ቆንስል ሲ እወ። እቲያ ዘለዋ ቦቱስ ሃገሩ እያ ማለት እዩ። እወ። እወ፣ ኣብ መጨረሻ ኣኽባር ሕጊ ናይዚ ዓዲ ወይ ፍርዲ መቸም ቤት ፍርዲ ድዩ እቲ ናይ ተፍትሽ ኣቋሪፆሞ ማለት እዩ። ሕጂ እቲ ፃዕሪ ናህና እተን ዘለዋ ሽግራት ኣብዚ ነጋቲቭ ወይ ከዓ ምስ ነፀግዎም ሰለስተ ግዜ እንታይ እዮም ዝብልዎም? እወ። ውፁ ካብዚ ሃገር ብልዎም ማለት እዩ። ኣብ መንጎ ኤሪትራን ኣብ መንጎ ስዊዝን ዝኾነ ውዕል ቀዳይ ነገር የለን። ውዕል ናይ ምምላስ ማለት እዩ የለን። ስለዚ ስዊዝ እንታይ እዮም ዝብሉ? ክትወፅእ ኣለካ ካብ ዓድና፣ ክንሰጎካ ኢና፣ ክነብለካ ኢና እዮም። እወ እወ እወ። ኣነ ሕጂ ብናተይ ብወገነይ ማለት እዩ እቲ ዝገብሮ ኣክቲቪቲ እዞም ሰባት እዚኣቶም ቀዳይ ነገር ክፈርሑ ከም ዘይብሎም። እወ። ካልኣይ ኣብ መንጎ ኤርትራን ኣብ መንጎ ስዊዝን ዝኾነ ይኹን ስምምዕ ናይ ምምላስ ዝበሃል ከም ዘየለ። إذاعة إرينا، صوت مستقل لإريتريا. ሰብ ከመሊሶም ይፈልጡ ዶ? ኤርትራዊ ኖ። ተጠረዘ የለን? ኤርትራዊ ኖ። ግን እንታይ ገይሮም ሕጂ? ጸቕጢ ገይሮም። ሰብ ባዕሉ ነዛ ሃገር ገዲፍዎ ከም ዝኸይድ። ንኣብነት ንመዓልቲ 8 ፍራንክ ናይ ስዊዝ ዝህብዎም። ንጎን ምሸትን ክፍርሙ ኣለዎም። ካብቲ ካምቢ እንድሕር ወፂኻ ብኡ ጌርካ ትስጎግ። እቲ ካምቢ ብጣዕሚ ሕማቕ። ሕጂ ብኻልእ ኣዘራርባ ሲ ናይ ሓንጎል ፀወታ ፃወቱ ኣለዉ። ሕጂ እንታይ ሓሳቦም ነይሩ ንሳቶም? ከምኡ ጌርና እንድሕር ሒዝናዮም ባዕላቶም ሕራይ ኢሎም ክፍርሙ እዮም ንዓዶም ክንመልሶም ዝብል ነይሮም ማለት እዩ። እዚ ብግምጣሉ ኮይኑ ፀኒሑ እቲ ኤርትራዊ ተፃዊርዎ፣ ተረዲእካ ኣሎ? ዝፃወሮ ተፃዊርዎ ነብር ኣሎ ኣብዚ ዓዲ ማለት እዩ። እቲ ክፃወሮ ዘይከኣለ ከዓ ጀርመን፣ ፍራንሳ፣ ሽወደን፣ ዓዲ እንግሊዝ ከይዱ ማለት እዩ። ሕጂ ንሕና ኣብዚ ሕጂ እቲ ቃልሲ ማለት እዩ። ሕጂ ምስ ዝተፈላለያ ማሕበራት ከይደ ብዛዕባ እቲ ስርዓት ኣብ ኤርትራ ዘሎ ስርዓት እንታይ ዓይነት ስርዓት ከም ምዃኑ ገልፅ። ዝተፈላለያ ማሕበራት ኣለዋ፣ ምስኣተን ኮይና ሰላማዊ ሰልፍታት ነዳሉ፣ ምስ ሚግሬሽን እውን ንራኸብ፣ ነረድእ እቲ ዘሎ ኩነታት ማለት እዩ። ሕጂ ብዓመት ኩሉ ግዜ ሓንቲ ኮሚተ ኣላ መፅናዕቲ ትገብር። እዛ ኮሚተ እዚኣ ንኩሉ እያ ትሓቶ ማለት እዩ። ንኩሉ ሓቲታ ፀሚቋ ፀብፃብ ተቐርብ። ናይ ኤርትራ ሕጂ ከምኡ ኣለዉ። ገለገለ ሰባት ኣለዉ፣ ስማቶም ክጠቕሶም ኣይደልን፣ ምናልባት ፈቃደኛታት ኣይኮኑ ይኾኑ። ስለዚ ከምዚ እዩ። ኣብቲ ንኤርትራዊ ከመይ ኢኻ ትሪኦ ንዝብል ሕቶ ይመፅእ ብቐፃሊ እዚ። ኣነ እቲኦም ሰባት ባዕሎም ወፂኦም ክዛረቡ ፅቡቅ ኮይኑ ይስምዓኒ። ግን ኣነ ኩሉ ግዜ ሓንቲ ነገር ኣላ ክብላ ዝደሊ ማለት እዩ። ኣብቲ ሃሉ ኣብቲ ሃሉ እቲ ዘገድስ ሰብኣውነት እዩ፣ ሰብ ምዃንካ ማለት እዩ። ስለዚ ኣነ ንዓኻ እንድሕር ቀንጥየካ ትሕመካ ዶ? ንዓይ እውን ትሕመኒ እያ። እዚ ዝኾነ ይኹን ኤርትራዊ ኣብ ምትርጓም ይኹን ኣብ ዝኾነ ፀገም ዘለዎ ዓዱ ሓቲትዮ ኣይፈልጥ፣ እዚ ሃይማኖቱ ሓቲትዮ ኣይፈልጥ፣ ፖለቲካዊ ዝንባልኡ ሓቲትዮ ኣይፈልጥን። ስለዚ ኣነ ካብ ሰለስተ እዚ ናፃ እየ። ህግደፍ ድዩ ህግደፍ ኣይኮነን፣ ኣበይ ኣውራጅኣ ኣበይ ኣውራጅኡ ኔቨር ሓደ ማለት። إذاعة إرينا، صوت مستقل لإريتريا. ነጋሲ ትረኽቦ ሓገዝ ኣሎ ዶ ንዝብል ሕቶ፣ ኣብዚ ዓዲ ሲ ቀሊል እዩ ክትሓትት ኩሉ ነገር ማለት እዩ። ኣነ ካብ ዝኾነ ሰብ ሓገዝ ረኺበ ኣይፈልጥን እየ። ኣብ ዝኾነ ማሕበር ዝኽፈሎ ነገር የብለይን። ካብ ዝኾነ ይኹን ሰብ ሓገዝ ረኺበ ኣይፈልጥን እየ። ግዜይ፣ ገንዘበይ፣ ኩሉ ነገራተይ ካብ ጁባ እዩ። ነጋሲ ሓወይ፣ ንስኻሲ ኣቦ ቆልዑ በዓል ሓዳር ኢኻ ኖ? ሕጂ ነዚ ንክትገብር ብዙሕ ግዜ ይወስደልካ እዩ። ማሲ ምስቲ ትገብሮ ንጥፈታት ሓንሳ ሓንሳ ፉል ታይም ጆብ እዩ፣ ተረዲኻኒ? ከመይ ጌርካ ደኣ እሞ ምስ ፋሚልያ ከመይ ይሳነ? እወ፣ ሕጂ መቸም ወዲ ሰብ ሲ ብዛዕባ ነብሱ ክዛረብ፣ ኤርትራውያን ካብ ብዛዕባ ነብስና ክንዛረብ ሲ ኣይለመድናዮን። ከቢድ እዩ፣ ከቢድ እዩ። ግን ኣነስ ኣካለይ እዩ ኣብ ስዊዘርላንድ ዘሎ እምበር ኩሉ ነገራተይ ሲ ኣብ ኤርትራ እዩ ዘሎ። ገንዘብ ክሕዝ ኢለ ሓሲበ ኣይፈልጥን እየ። ብቕንዕና ሕጂ ክዛረበካ፣ ክዛወር ኢለ፣ ደቀይ ከዛውር፣ እዚ ክበልዕ፣ እዚ ክሰቲ፣ ኣብ ከምዚ ክረአ፣ ከምዚ ክሕዝ ሓሲበ ኣይፈልጥን እየ ዮናታን። ሓንቲ ሕልሚ ኣላትኒ ወይ ሓንቲ ሽቶ ኣላትኒ። ንሳ እንታይ እያ ተልካ፣ ልዕሊ ኩሉ ማለት እዩ። እዚ ስርዓት ወዲቑ ክሪኦ ቀዳመይቲ ማለት እዩ። ኣነ ኣብ ኤርትራ ዘሎ ህዝቢ እንድሕር ዝሓልየሉ ኮይነ፣ ኣብዚ ዘሎ ህዝበይ ዘይሓሊ እንድሕር ኮይነ ኣነ ሓሳዊ እየ። ምናልባሽ እዚ ኣነ ኣይፈልጥን፣ ካብ ኣምላኽ ክኸውን ይኽእል፣ ኣብ ውሑዳት ሰባት ክርከብ ይኽእል እዩ። ኣነ ግን ተሸጊርና ዝበለኒ ሰብ ናይ 3 ሰዓት ብማኪና እየ ዝኸይድ። ፈልጥ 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 ፈልጥ። እቲ ርጉም ነብሰይ ሃስየሲ ኩሉ ነገር ክገብር። ሓደ ወይ ሓንቲ ነጋሲ ኣበይ ኣውራጃ ኢሉ ሓይቲ ክፈልጥ እንተልካያ፣ ኣነ ድልው እየ ኣብዚ መደብ ናትካ ፊት ንፊት መፂኡ ሰብ ኣይክገጥመኒ። እንታይ እዩ ሃይማኖትኪ? እንታይ ህግደፍ ዲኺ? ህግደፍ ኣይኮንካን ኢለ ኣይፈልጥን። ግን ሓንቲ ነገር ኣላ ዝኣምና፣ ንስኻ ፅቡቅ ግበር፣ እግዚኣብሄር ኣምላኽ ከዓ ዓፀፌታ ክበካ እዩ። ካብ ኣቦይ ሓንቲ ነገር ተማሂረ። ኣብ ሱዳን ሲ እንዳ ስጋን ድኳንን ነይርና። ሕጂ ተሰጒጉ ምስ ኣተወ፣ ጅሩርያ ዝበሃል ኣሎ። ጅሩርያ ማለት ልቃሕ መፅሓፍ ወስዱ ነይሩ ማለት እዩ። ኣምፂኡ ክርቢት ይእትይሉ ኣቃፂልዎ። ንምንታይ ኢልናዮ ማለት እዩ። ስምዑ ኢሉና፣ ባዕሉ ሓሲቡ ዘምፅኦ ፅቡቅ ኢሉ፣ ሓሲቡ ዘየምፅኦ ከዓ ኣባኹም ፀንሓኒ ኢሉ። ብልክዕ ከምቲ ዝበሎ ምድረ በዳ ሰጊርና፣ ባሕሪ ሰጊርና፣ ሞት ኣይረኣና፣ ሓዘን ኣይረኣና። ዮናታን ሓወይ፣ ተረዲእካ ኣለኻ? ሕጂ እውን ኣነ እግዚኣብሔር ይመስገን ገዛ ተኮይኑ ደሓን ክነጥርዮ ኢና፣ ፀገም ኣይኮነን። ገንዘብ ተኮይኑ ክነጥርዮ ኢና። ግን ኣነ ይርድኣኒ እዩ፣ እቲ ዝገብሮ ነገር ግን ኩሉ ንኣምላኽ እዩ። ካብዚኣ ንላዕሊ ክብለካ ኣይክእልን እየ ኣነ። ሓደ ሰብ ካባይ ቅርሺ ወሲዱ ነጋሲ ዝብለካ ሰብ የለን፣ ንኣምላኽ እዩ። ሕጂ ኣብ ሓደ ግዜ እውን ፅቡቅ ትገብሮ እውን ሽግር ሒዝልካ መፂኡ። ከም ነጋሲ ግን ተመስገን ፈጣሪ ዝኾነ ነገር ኣየጋጠመንን። በቲ ዝገብሮ ከዓ ዕጉብ ስለ ዝኾንኩ ደቂሰ ሓድር። ንኩሉ ሰብ ከዓ ከምኡ መክሮ። እቲ ዝተበገሰ ዕላማይ እውን ሽትኡ ሃሪሙ። ብእውነት ናይ ብሓቂ እቲ ዋላ እቲ ናይ መጨረሻ ሕልሚ ኣይብፃሓዮ እምበር፣ ሽትኡ ሃሪሙ ዕላማይ፣ ብፍላይ ኣብ ስዊዘርላንድ ንህግደፍ ካብ ስራሕ ወፃኢ ጌርናዮ። ብእውነት ናይ ብሓቂ እየ ዝብለካ ዘለኹ። ሎም እኳ ተሓቢኦም እዮም ተኣሽሙ ዝገብሩ። ህዝብና ከዓ ነቂሑ፣ ነቂሑ ህዝብና። ስለዚ እቲ ናይ ሆማኒቲ ስራሕ ብዙሕ ክዛረበሉ ኣይደልን እየ ኣነ። ግን እዚኣ ከረጋግፀልካ ዝኽእል፣ ወላ ንዓኻ ፍቓድ ክበካ፣ ወላ ንዝኾነ ይኹን ሰብ ፍቓድ ክህቦ ክእል እየ። ነጋሲ ካብ ዝኾነ ማሕበር ሓገዝ ይወስድ እዩ ዝብል ኣካል ብናፃ መንገዲ ክሓትት ይኽእል እዩ። ግዜ የስ፣ ምስ ምንታይ እሞ ክቆፅሮ? ወላ ሓንቲ ክቆፅሮ ኣይክእልን እዩ። إذاعة إرينا، صوت مستقل لإريتريا. ንሓደ ዝተፀገመ ከምዚ ኣኳኒፍኒ፣ ከምዚ ዓይነት ፅሑፍ መፂኒ፣ ከምዚ ወረቐት ይብሉኒ፣ ውፃእ ይብሉኒ ኣለዉ፣ ተነፂካ ኢኻ ይብሉኒ ኣለዉ ምስ በልዎ፣ እቲ ወረቐት ናባኻ ሒዙ ምስ መፀ፣ ተኻቲዕካሎም ከድካ ከምዚ ከምዚ ክግበር ኣለዎ ኢልካ ሓንሳ ሓንሳብ ከምዚታት፣ ትፈልጥ ኢኻ፣ ኣብዚ ኤሮጳ ብፍላይ ኣብዚ በዓል ጀርመን ስዊስ ብደብዳቤ ሩሕካ እዮም ዘምልቑኻ፣ ተረዲኻኒ? ብኡ ዝመፀካ ፀቐጥሲ ክኸፍእ መዓት እዩ። ሎማዓንቲ 10 ቅርሺ ክፈል ትብል መፅያትካ ተዘይከፊልካያ ድሕሪ 2 ሰሙን ወሲኻ ትመፅእ። ከምኣ እናበለት ሽዑ ሓፍ ዘይብል ዕዳን ጠበቓን ገለን ዘይጠቅም 10 ቅርሺ ክትከፍላ ዝረሳዕካያ ባንክኻ ዕፅውኻን ገለ መለን እዮም። ሕጂ ኣብዚ ከይተበፅሐ ከሎ ነዚ ኩሉ ዝተሸገረ ሓንሳ ሓንሳብ እቲ ፅሑፍ ከተንብቦ ኣይትኽእልን ኢኻ፣ ኣይተምሃርካን ኣይትፈልጦን ኢኻ ቋንቋኦም። እዚታት ኣሎ ክንደይ ፀገም። ናበይ ክመፀካ ደልየ፣ ከምዚ ጌርካ ሓጊዝካዮም ሽግሮም ምስ ኣቃለልካሎም ክልተ ነገር እየ ክፈልጥ ደልየ ሕጂ ካባኻ። የቐንየልና ክብሉኻ ትፅበ ዶ? ሓደ። ካልኣይ እዚ ኩሉ ማለት ሲ ሓደ ሰብ፣ ከምዚ ዝበልካዮ፣ ከምዚ ዓይነት ሽግር ስለ ዘለኒ ብዓደይ ካብቲ ስርዓት ሃዲመ ወፅየ ገለመለ ኢሉ ኩሉ ሓጊዝካዮ ኣሳሊጥካዮ ፅባሕ ንጎ፣ ኣብቲ ስኻ ተዳልዎ ሰላማዊ ሰልፊ ኣንጻርካ ጠጠው ኢሉ ክትሪኦ ከለኻ ከመይ ይስማዓካ? እዚአን ክልተ እስከ መልሰለይ። ኣነ ብቕንዕና ከምቲ ዝበልኩኻ እቲ ቀዳምነት ዝገብሮ ንኣምላኽ ነገር እዩ። ንኣምላኽ እዩ። ሓደ ሰብ ተሸጊሩ፣ ተጨኒቑ፣ ኣብ ሕማቕ ኩነታት ኣሎ። ብሰብኣውነት ትደገፈ ክትሕግዞ ግቡእ እዩ። ሕጂ ኣነ የቐንየልና ኣይደልን እየ። ኣብ ዓደይ ኮይነ ንህዝበይ የገልግል ነይረ እየ። ኣብዚኣ ኮይነ እውን ተገልገልኮም ህዝበይ እዮም። ስለዚ እቲ የቐንየልና ናይ ሓደ ሰብ ጥራይ ዘይኮነ እቲ ናይ ኣምላኽ ዝርእዮ ይዓቢ ይብል ማለት እዩ። እዚ ኣይደልን እየ ኣነ። ከምኡታት የብለይ። ክገርመካ ገሊኣቶም ከማን ቴሌፎኖም ኣይሕዞን እዩ ምስ ሓገዝኮም ድሕሪ ክንደይ ዝረኽቦም ኣይዝክሮን እዮም። ኣብቲ ካልኣይ እወ ኩሉ ነገር ሓጊዝካዮም፣ ኩሉ ተሓባቢርካዮም ኣብቲ ስርዓት ትረኽቦም ማለት እዩ። ሕጂ እዚ ከም ነጋሲ እቲ ሰብኣውነት ስለ ዘቐድም ነቲ ሰብ ንባዕሉ ብዛዕባ ፖለቲካ ይዛረቦን እየ ክገርመካ። ደጋፋይ ዲኻ ተቃዋማይ ዲኻ ንዓና ኣብ ደንበ ተቃውሞ እዚ ከምዚ ኢለ ኣይዛረብን እየ፣ ኣይዛረቦምን እየ። ሕጂ ይሪኦም ኣለዉ፣ ግን ነቲ ሕልናኦም እየ ዝገድፎ ቀዳምነት ማለት እዩ። ካልኣይ ገሊኣቶም እውን ኣፍልጦ የብሎምን። ሓወቦኦም ደጋፊ ናይ ህግደፍ ኮይኑ ከፊሉ ብዚ የምፅኦም ወይ ኣሞኦም ወይ ሓትንኦም ወይ ገለመለ ማለት እዩ። ወይ ደቂ ዓዶም ተረዲእካ ኣሎ። ሕጂ ኣብኡ ከይዶም እውን ዘፍርይዎ የብሎምን፣ ብባዝሒ ጥራይ እዮም። ብዙሕ ነገር ኣብ ግምት ትእቱ ኢኻ እምበር የስ ግደፎም እዚኦም ከም ዝተሓጊዞም ኣይኮኑን። እቶም ኣብ ቤት ማእሰርቲ ኣብ ትሕቴና ኮይኖም ፍረ ነብሶም ኪሎ ክምዘን ደልዩ ሓቢጡ ክትኮስ ክንደይ ሽግር ዘሕለፉ ሰባት ደገፍቲ ናይ ስርዓት እኳ እዮም ኮይና ትረኽቡ። ሕጂ ብመሰረቱ ኣነ ክሪኦ ከለኹ እቶም ደገፍቲ ናይቲ ስርዓት ሲ መብዛሕትኦም ገበነኛታት እዮም ንዓይ። ብስግር ዶብ ተኣሲሮም ዝነበሩ፣ ሰምሰርቲ ዝነበሩ፣ ገለ ጠፋፊኣ ዝመፀት ገለ ከምኡ እዮም። ሕጂ እዚኣቶም እንታይ እዮም? ርእሰ ምትእምማን ዘይብሎም፣ ገለ ዘሳቅዮም፣ እቲ ስርዓት ፋይል ዝሓዘሎም። ተረዲእኻኒ በሃላይ? ስርዓት ፋይል ዘለዎም ገለ ተልካ እዚኣ ኣላ። ሓርነት ዘይብሎም ሰባት እዮም እዚኣቶም። ሕጂ እዚኦም ካልእ እዮም። እዚኦም ከም ትብሎም ዘለኻ ግን እወ ገለ ከ ኣሎ፣ ዋላ ሓንቲ ፍቅሪ ሃገር ዘለዎ ከ ኣለካ። ሓደ ካልኻ ፍቅሪ ሃገር ዘለዎ ዋላ ሓንቲ ኣፍልጦ ዘይብሉ በቃ ቧ ዓጋመ ከምዚ ክገብሩና፣ ትግራይ ከምዚ ክትገብሩና፣ ኣሜሪካ ከምዚ ክትገብረና ገለ ብለካ ማለት እዩ። ሕጂ ግን ኣብ ሰዓት እዚ ኸ ከመይ ኣሎ ተልካኒ ብጣዕሚ እቲ መንእሰይ ነቂሑ፣ ነቂሑ ናብቲ ደንበ ተቃውሞ ናብቲ ፍትሒ ጠጠው ዝብል መንእሰይ መፂኡ። ተረዲእካ ዶ? ልዕሊ ዝኾነ ከዓ ዮናታን ሓወይ ቅኑዕ ኮንካሲ ወዲ ሰብ ክኣምነካ እንከሎ ዓቢ ጸጋ እዩ እዚ። ሓሳውስ ርእሱ እዩ ዘድንን፣ ዘይከውን ዝገብር ሰብ ርእሱ እዩ ዘድንን። እንታ ቅኑዕ ኮንካ ጸዊዕካዮ ሰብ ይመጸካ። ተረዲእካ? ስለዝኣምነካ ማለት እምበር ክገርመካስ ሓንቲ በዛ ኣጋጣሚ ናይ ሊብያ ትዝክሮ ዶ ክስጎጉ እዮም ተባሂሉ፣ ናይ እስራኤል ክስጎጉ እዮም ተባሂሉ ዝተባሃለሉ ግዜ ሕጂ ሽዑ ኣብ ፓልቶክ እታ ርእስቲ ትለዓል፣ ሰላማዊ ሰልፊ ንግበር ይበሃል ማለት እዩ። ዳሕራይ ክቐትልዋ ደልዮም ዶክተር ጸገዘኣብ ካብ ዓዲ እንግሊዝ ክንገብራ ኢና ይብል ማለት እዩ። ክንገብራ እወ ጽቡቕ ሕራይ፣ ነጋሲ እንታይ ክትገብር ትኽእል? ኣነ እወ ኣነ ደኣ ሰባት ከዳሉ ክእል እየ። ዶክተር ጸገዘኣብ ካብ ዓዲ እንግሊዝ ቆጸራ ሒዙ ምስ ኤምባሲ ናይ እስራኤል ምስ ጂኔቫ ናይ UN ገለ ጌርና ክልተ ኣውቶቡስ መሊእና ወሲድና ከይድና ማለት እዩ። ሕጂ ሽዑ እንታይ መፂኡ? በዓል ነጋሲ ናብኡ ዝወሰድኹም ሲ ገንዘብ ክቕበሉ እዮም። ረእዮሞ። ሕጂ መን እዩ ዘርጋሕ? እዚ ህግደፍ እዮም። ሕጂ ግን እቲ ሰብ ነቲ ሓቂ ፈሊጥዎ ዓወት ብዓወት ኮይንና። ከም ዝበልኩካ ኣብ ስዊዘርላንድ ዓንዩ ህግደፍ ካብ ስራሕ ወፃኢ ጌርናዮ። በንፃሩ ሕጂ ንሳቶም ይሕብኡ ካባና። ሸለብ ገለብ ዝብሉ ንሳቶም እዮም። ንሕና ግን እንታይ ኣፍ ልብና ነፊሕና ንኸይድ፣ ስዒርናዮም፣ ተሳዒሩ ኣብ ስዊዘርላንድ ተሳዒሩ። ካብኡ እዚ ኩሉ ተግባራት እውን እንታይ ዘጥርየልካ? ተኣማንነት። ንኣብነት ሕጂ ኣብ ውሽጢ ህግደፍ ሰብ ኣለውና። ናይ ብሓቂ ክነግረካ። እዚኣ ሓዳሽ እያ ንዓይ። ኖ፣ ሰብ ኣለውና ኣብ ውሽጢ ህግደፍ፣ ኣብቲ ኤምባሲ ሰብ ኣለውና። ሓንቲ ኣብነት ክበካ፣ ዑስማን ሳልሕ፣ ዑስማን ሳልሕ ኣብዚ ዓዲ ኣኼባ ክገብር እንከሎ፣ ጋና ካብ ኣስመራ ከይተበገሰ እንከሎ ኣብ ውሽጢ 7 መዓልቲ ቅድሚ ምብጋሱ፣ ቅድሚ ኩሉ ነገር፣ ቅድሚ 7 መዓልቲ እቲ ሓበሬታ ንዓይ በፂሕኒ። እዚ ከመይ መፅኡ እንተልካኒ፣ ሳክት ዝመፅእ ኣይኮነን። ምክንያቱ ሰብሲ ስራሕኻ ርእዩ፣ መን ምዃንካ፣ እንታይ ምዃንካ ፈሊጡ እዩ። ወላ ኣብቲ ፀጥታ ናይ ኤርትራ እውን ኣለውና ሰባት፣ ኣብቲ ኢሚግሬሽን ሰባት ኣለውና፣ ኣብቲ ፀጥታ ሰባት ኣለውና፣ ኣብ ኩሉ ሰባት ኣለውና። ንምንታይ እዚ እንታይ ሕጂ ዘርእየካ? ርክባት ምሳና። ስለምንታይ? እምነት እዩ ዮናታን ሓወይ፣ እምነት እዩ። ኣብ ናይ ይኣክል ግዜ ይኣክል ክንብል ዝበሉ ሰባት፣ ኖ ደሓን ይኣክል ኣይትበሉ፣ ኣብኡ ኮፈሉ፣ ኣብኡ ፅንሑ ዝበልናዮም ሰባት ኣለዉ። ስለዚ ሕጂ ውፅኢት ናይቲ ስራሕኻ ሲ ኣብቲ ትውፅእ ኣለኻ፣ ኣብዚ ግን ትዕወት ኣለኻ ምሽ። إذاعة إرينا، صوت مستقل لإريتريا. ሕጂ ናበይ ክመፀካ ድለ መስለካ ነጋሲ ሓወይ? ኣብ ምድላው ሰላማዊ ሰልፊ ወይ ምጥባቕ ንዝተሸገሩ ኤርትራውያን ስደተኛታት፣ ብፍላይ ኣብ ስዊዘርላንድ ዝርከቡ ጥራሕ ዘይኮንካሲ፣ ብዛዕባ ጉዳይ ኤርትራ ተላዒሉ ክዝረብ ከሎ፣ ንኣብነት ክሲ ናብ ስርዓት ህግደፍ ክመጽእ ከሎ ሲ፣ ሓደ ካብቶም ንምስክር ተጸዊዕካ ትኸይድ ኢኻ፣ ሓቀይ? ዋላ ተተጋግየ ብዚኣ ተርመን ትኽእል ኢኻ። ጽቡቕ ኣላ። ኦኬ፣ እቶም ንዓኻ ዝዕድሙ ሓደ እንታወት እዮም? ካልኣይ እንታይ እዮም ክፈልጡ ደልዩ? እንታይ ኢልካ ክትምልሰሎም? ሕጂ ንኣብነት ሓንቲ ኣነ ጋራንቲ ክህብ ማለት እዩ፣ ውሕስነት እዚ ረድዮ ኤረና። ኣነ ዝዛረቦ ኣነ እየ ዝሕተተሉ፣ መን ሓደ ሰብ ኣይሕተተሉን እዩ። ማለት ሕጂ ንኣብነት ቶኒ ሎኸር ዝበሃል ናይ ክብሪ ቆንስል ኣብዚ ሃገር፣ ወዲ ሃገር ማለት ስዊዛዊ እዩ። መሓዛ ሰውራ ኤርትራ እዮም ዝብሎ ንሳቶም፣ ግን ካብቶም ሓደ ቀንዲ ሎቢ ዝገብር ንህግደፍ እዩ። ቶኒ እውን ጥራይ ኣይኮነን፣ ካልኦቶም ስዊዛውያን ኣሎ ማለት እዩ። ሓደ ፕሮጀክት ኣውፂኡ እንታይ ኢሉ፣ 2 ሚልዮን ፍራንክ ናይ ስዊዝ ንስርዓት ህግደፍ ክወሃብ፣ ነዚ ቢልዱንግ ዝብልዎ ንሳቶም ሞያ መምሃሪ ካልእ ማልእ ማለት እዩ። ሕጂ ኣብዚ ኣነ ምስቶም ደቂ እዚ ዓዲ ማለት እዩ ተረዳዲእና፣ ዝተፈላለያ ማሕበራት ኣለዋ ረኽባኒ እየን። ሕጂ ምስ ቀረብኩ፣ ክሳብ ኣብ ቡንድስራት ኣኼባ ኣብ ዝነበሩ ብሩክሃልተር እዩ ዝበሃል ናይ ወፃኢ ሚኒስተር ናይዚ ዓዲ ዝነበረ ኣኼባ ኣብ ዝገበሮ ተሳቲፈ ማለት እዩ። እቲ ፓርላማ ሽዑ ብፀቢብ ድምፂ እቲ 2 ሚልዮን ዝበሃል ተነፂጉ ማለት እዩ። ሕጂ ኣብኡ እንታይ ኢለ ኣነ ዋላ ምስቶም ኣባላት ፓርላማ ተራኺበ ተዛረብኩሉ፣ እዚ ስርዓት እዚ ናይ ገንዘብ ፀገም ኣይኮነን ዘለዎ። ንዓኻትኩም የታልለኩም እዩ ዘሎ። መሰረታዊ ሕቶ ግን ክግበር ዘለዎ ኣብቲ ሃገር፣ እዚ ስርዓት እዚ መሰረታዊ ትካላት፣ ትካል ናይ ፍትሒ ኣዕንዩ እዩ፣ ትካል ናይ ትምህርቲ ኣዕንዩ እዩ። እተን ኩለን ክኾና ዝግበአን ትካላት ንዐን ኣዕንዩ ወተሃደራዊ ስርዓት ተኺሉ እዩ ዝሰርሕ ዘሎ። ስለዚ ወተሃደራዊ ስርዓት ዘለዋ ሃገር ከዓ ከመይ ገይራ እያ ክተምህርን ሞያ ክትዕጥቕን ካልእ ክትገብርን? ስለዚ ቅድሚ ሕጂ ዘውፃኹሞ ገንዘብ እውን ተሰሪቕኩም ኢኹም። ቤት ትምህርቲ ክንሰርሕ ኢሎም ዝወሰድዎ ኣበይ ኣሎ እቲ ገንዘብ? ንኣብነት ሓንቲ ሉሕ ብ10 እንተኮይና ህግደፍ ብ100 እዮም ሸጠሎም ነይሮም፣ ገርመካ። እዚ ምስ ተዘራረብኩ ምስኣቶም ብወግዒ ክሰደልካ እያ ክትሪኦ ትኽእል ኢኻ። ደርገፍገፍ ኢለ ኣብቲ ጀርመን ደርገፍገፍ ኢለ፣ ምክንያቱ ንዓኣ ክቀርባ ዝኽእል ሰብ ኣይተረኽበን። ተረዲእኻኒ? እዚ 2016 ነይሩ። ተነፂጉ። ንኣብነት ማለት እዩ። ተነፂጉ። ብድሕሪኡ ሓደ ከማን ኣባልኩም ነይሩ፣ ብዓረብ ዝሰርሕ ይመስለኒ፣ ሽሙ ረሲዐ ኣለኹ፣ ነዊሕ ቀጢን መራሕ ፍትሒ። ንሱ ከም ኤክስፐርት ኣብ ዝነበረሉ ግዜ ኣነ እውን ኤክስፐርት ነይረ ኣብኡ። ኣብኡ ብዛዕባ እቲ ዝግበር ቶርቸር፣ ተሓዛ እሱራት፣ መባእታዊ ዝኾነ ናይ ሕጊ ጥሕሰት፣ ኣነ ክኢላ ናይ ሕጊ ይኮንኩን፣ ኦኬ፣ ግን መባእታዊ ዝኾነ ናይ ሕጊ ጥሕሰት ከም ዝፍፀም ኣብቲ ሃገር፣ እቲ ስርዓት ሓደ ወታደራዊ ስርዓት ከም ምዃኑ፣ ነቲ ህዝቢ ብራዕድን ፍርሕን ኣብ ትሕቲ ቀይዲ እትይዎ ከም ዘሎ፣ 75 ሚእታዊት ካብቲ ባጀት፣ ማክሲማም ማለት እዩ፣ 75 ሚእታዊት ባጀቱ ኣብ ስለያን ኣብ ወታደርን እቲ ሚሊታርን ከም ዘዋፍሮ፣ ስለዚ ትካል ናይ ፍትሒ ቀቲሉ፣ ትካል ትምህርቲ ቀቲሉ፣ ንባዕሉ ነቶም ነቲ ሲስተም ዘተግብሩ ሰባት ዝኾነ መባእታዊ ትምህርቲ ዘይብሎም ኣያይ ዝብሉ፣ ተረዲእካ ኣሎ? ግበሩ ተባሂሎም ትእዛዝ ተቐቢሎም ክፍፅሙ ዝኽእሉ፣ ናይ ኢሳያስ ትእዛዝ ተቐቢሎም ክፍፅሙ ዝኽእሉ ቀንዲ ከዓ ባሮት ናቱ፣ እዚታት እየ እቲ መረዳእታ ዝህብ ማለት እየ። ኦኬ። ከመይ ይቕበሉኻ ከምኡ ትብል ከለኻ? ይበኽዩ። ኤውሮጳውያን ዶ ደኣ እሞ ስምዒት ኣለዎም? ኩሎም ክትብል ኣይትኽእልን ኢኻ፣ ግን ሕጂ እቲ ንዓይ ዝረኣየኒ ይገርሞም፣ ከምዚ ኣሎ ድዩ ይብሉ። ንኣብነት እዚ ሕጂ ዘዕለልኩኻ ናይ ሽንቲ ቤት ወሲድካሲ ሰብሲ ንጎ ኣብኣ ኣሺንካዮ፣ ቀትሪ ከዓ ምስቲ ሙቆት ዘሎ እቲ ሓደ ዝተማሰጎላ እምኒ ክማሰጎላ እንከሎ፣ ሕጂ ኤውሮጳውያን ክንብል እንከለና ከዓ እቲ ተራ ህዝብን እቶም ፖለቲከኛታትን ከዓ ክንፈላልዮም ኣለና። ዮናታን ሓወይ፣ ተረዲእካ? ሕጂ እዚታት ማለት እዩ። ሕጂ ንባዕሉ ተሪኢኻዮም ንሳቶም ይፈርሑ እዮም። ከምዚ ደፊርካ ክትዛረብ እንከለኻ፣ ከምዚ ክተውፅእ እንከለኻ፣ ሾክ ኣቶም። ሓፈሻዊ እቲ ኣነ ዝገልፆ እቲ ኩሉ ክፋእ ናይቲ ስርዓት ማለት እዩ። ብዘይ ሕብእብእ፣ ብዘይ ገለ መለ። ኣብ ሓደ ቤት ትምህርቲ ፊት ንፊት ኮፍ ኣቢሎምና ምስ ቶኒ ሎኸር፣ ገርመካ። ሕጂ ንሱ ብዛዕባ ስርዓት ክከላኸል ማለት እዩ። ተምሃሮ እዮም ሆጭ ኢሎም ኮፍ ኢሎም፣ ኣነ ሕቶ ቀሪበሉ። ወላ እቶም ተምሃሮ ፊስካን ጣቕዒትን ድሂሎሞ። ኢለ ንስኻ ኣባል ፖሊስ ዲኻ ወይ ኣባል ስለያ፣ እንታይ ትፈልጦ ቦታ ኣለካ ኢለ ማለት እዩ። ኖ፣ እዚ ዝብሎ ዘሎ ሓሶት እዩ፣ ከፀልም ደልዩ ኢሉ ማለት እዩ። ኣነ ሰሪሐ እንዳበልኩኻስ ንስኻ ዘይሰራሕካሉ ቦታ ከመይ? ሽዑ እቶም ተምሃሮ ሓይቶሞ። ረሃፅን ረሃፅ ኮይኑ። ከምኡ እውን ኣብ ሓደ ኣኼባ እውን ሓንቲ ናይ ቀደም ኣብ ገለ ኣባል ፓርላማ ገለ ዝነበረት ሰበይቲ እያ። ዝገርመካ ክልተ ሰሙን ገይራ ኤርትራ መፅያ ማለት እዩ። ሕጂ ኣብቲ ኣኼባ ኣነ ኣለኹ፣ እንታይ ትብል፣ ንኤሪትራ ሲ በቃ ከም ሓንቲ መንግስተ ሰማይ ገይራ ተቕርባ ማለት እዩ። ነብሰይ ፀቒጠ ሱቕ ኢለ። ሕጂ ሓደ ሰላማዊ ሰልፊ ጌርና ነርና ድሕሪ እቲ ናይ ኣደል ኮፈን ድዮም ዝብልዎ ሓቀይ፣ እዚ ናይ ሆላንድ ዘይተጋግየ ሽም። ኣይፈለጥክዎን። ኣደል ሆፈን ድዮም ገለ ዝበሃል፣ እዚ ናይ የማነ ማንኪ መፂሉ ዝነበረ ኣብ ሆላንድ። ኦኬ። ድሕሪያ ቀጥታ ኣብ ስዊዝ ጌርና ነርና ማለት እዩ። እቲያ ሰላማዊ ሰልፊ እቲያ ስጋብ በቲናዮም ኢና ንህግደፍ። ህግደፍ በቲናዮም። እታ ሰበይቲ እንታይ ትብል ሽዑ? ኣብቲ ብኡ ዝነበረ ሰላማዊ ሰልፊ ሲ እቲኦም ተቃወምትስ ብእምኒ ገይሮም ይድርብዩ ገለ፣ ሽዑ ብድድ ኢለ ማለት እዩ። ኣይተሓስቡ ኢለ። ኣነ እየ መራሒ ናይቲ ሰላማዊ ሰልፊ ነይረ ኢለ። ከመይ ገይረ ክትሕስቡ ኢለ። ዳሕራይ ንስኺ ሲ ብዛዕባ ናይ ኤሪትራ ፈሳድ ማለት ሲ እቲ ደገ ደጉኡ ምሽ ኣለካ። እዚ ትዛረብ ሲ ንስኽስ ዓባይ ሰበይቲ እሞ ትምህርትን ገለን ዘለክ ሰበይቲ ሲ ክልተ ሰሙን ከይትክስ ሰርች ገይርክ ክትዛረብ ኢለ። ተረዲእካ ኣሎ? ኣበይ ከሪኢኺ ንስኺ ንሕና እምኒ ክንድርቢ ኢለ? ኣነ መርሖ ነይረ ሰላማዊ ሰልፍስ፣ ኣነ እየ መራሒ ናይ ሰላማዊ ሰልፊ። ፖሊስ ሕጂ ደውሎም ሕተት እዮም። እምኒ ክንሃርም ርኢኽና ኢለ። ኖ ኣይኮነን፣ ብቪድዮ ሪኦምኒ። ርኢኺ ኢለ፣ እዚ ዝተሓሶትኪ ኢለ። ንስኺ ሲ ጓል ስዊስ ተባሂልክ ንፍትሒ ጠው ክትብል ኣለክ እምበር ንሓደ ዓማፂ ዲክታተር። ሰንቢዳ፣ ሕጂ እዚ እንታይ እዩ እንተልካኒ፣ ኣነ ፍርሒ ዝበሃል የብለይን፣ ኣጊደ ክነግረካ። እፈልጥ፣ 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 እፈልጠካ እንዲ። ተወዲኣ። ሕጂ እቲኣ ነገር እዚኣ እያ። ኣነ ከዓ ከምቲኣ ዝተበገስክዋ ስጋብታ ብሂወት ዘለኹ ናይ የማን ናይ ፀጋም ዘይኮነ ተዓዊትና ኢና። እቲ ዓወት ወላ 100 ካብ 100 ጨቢጠ እቲ ብኤርትራ ዘሎ ስርዓት ምስ ወደቀ ተኾነ ኣብዚ ስዒርናዮም ኢና፣ ስዒርናዮም ኢና። እቲ ኩሉ ዝብሎ እውን ይብሎም እየ ንዓኣቶም፣ ከምዛ ንዓኻ እውን ኣቐዲመ ዝበልኩኻ፣ ኣነስ ቻለንጅ ክገብሮ ይኽእል እየ ንነጋሲ ዝብል ሰብ እንድሕር ኣሎ ኮይኑ ብሸነኽ ናይ ህግደፍ ኣምፅዎ እየ ዝብሎ። ኣምፅዎ። እዎ ፊት ንፊት ወላ ሓንቲ፣ ወላ ሕጂ ካብዘን ዝበልኩኻ ሲ፣ ካብዘን ዝገበርክወን ኣነስ ቻለንጅ ክገብሮ ክእል እየ ንነጋሲ ዝብል ሰብ እንድሕር ኣሎ ኮይኑ ብዘይ ዝኾነ ስክፍታ ይምፃእ። ከምዛ ኣነ ቀሊዐ ዘለኹ ቀሊዑ እሞ ይቕረብ፣ ቻለንጅ ግበረኒ። ሓሳዊ ተኮይነ ሓሳዊ ክኸውን። ስለዚ እዚ እዩ እቲ ዝነግሮም፣ እቲ ዝዛረቦም። ጎኒ ጎኒ ከዓ ህግደፍ ኣለዎ ከዓ ክትፈልጥ ዘለካ። ሕጂ እዚ ነገር እዚ ነጋሲ ብካልኦት ኮይኑ ተዝኸውንሲ እንታይ ምበልካ እንተትብለኒ፣ ኣነ ሓንቲ ሕቶ መለስኩልካ። ወላሂ ኣነ ስልጣን ኣይደልን እየ፣ ኣነ ገንዘብ ኣይደልን እየ፣ ተመስገን ፈጣሪ ማለት እየ። እቲ ዕላማ ክዕወት ይደሊ እየ። ካባይ ዝሓይሽ ሰብ ናይ ቋንቋ ዓቕሚ ዘለዎ፣ ትምህርቲ ዘለዎ፣ ኣፍልጦ ዘለዎ ሰብ ተዝመፅእ፣ ኣነ እዚ ኩሉ ዝፈልጦ ኣነ ንዕኡ ሂበ ኣብኡ መእተኽዎ። ተረዲእካ? إذاعة إرينا، صوت مستقل لإريتريا. ትሰርሕ ዲኻ ምስ ካልኦት ተጣባቕቲ ሰብኣዊ መሰላት ኣለዉ ካልኦት ኖ? እዚኣ ፅብቕቲ ሕቶ ኣምፂኻ። ኣነ ሶሪ ክነቅፍ ኣይደልን እየ፣ ግን ኣብ ባይታ ኣይረኣኹን፣ ኣይተሓዘለይ። ከመይ ማለትካ እዩ? ንጡፋት ይረኣኹን። ኦኬ፣ ኣብ ስዊዝ መፂኦም ድዮም ዘይተሓባበሩኻ ኮይኖም ዋላ ብጠቕላላ ኢኻ ክትብል ዘለኻ? ኖ ኖ ኖ ኖ፣ ሕጂ ከም ዘለዎ ፈልጥ እየ፣ ይከታተሎ እየ። ተሓቲተ ኣለኹ ብዛ ናይ ሊብያ ገንዘብ ምውፃእ ትብል፣ ኣብኣ ነፂገዮም ኣይተቐበልኳን። ምስ ካልኦት ግን ሓቢርና ክንሰርሕ በዚ ኣጋጣሚ መፀዋዕታ የቕርበሎም። ስለምንታይ እቲ ዘሎ ሽግር ኣብ ስዊዘርላንድ ብዓለም ለኸ ክረአ ድልየተይ እዩ። ምክንያቱ ኣስማት ንክስቶ ጠቒስካ ንክስቶ ገዲፍካ ክበሃል ስለ ዝኽእል፣ ተረዲእካ ኣሎ? ኣለውና ኣለዋና። ተረዲእካ ኣለኻ? ማለት ንስኻ ከም ነባሪ ስዊዘርላንድ ዝበዝሕ ወይ ዝዓበየ ሰላማዊ ሰልፊ ክካየድ ከሎ ኣቢልካ ኣቢልካ ካብ ሙሉእ ኤውሮጳ ተኣኪብካ ኣብ በዓል ጀነቭ እዩ ዝውዕል። ተረዲኻን? ሕጂ ኣብኡ እዩ እቲ ዝበዝሕ ተጣባቂ ሰብኣዊ መሰላት በሃሊ ደፊሩ ወፂኡ ዝዛረብ፣ ኣብኡ ኢኻ ትረኽቦ። ሕጂስ ኣብኡታት ከመይ እንታይ ዓይነት ርክብ ክትገብር ትፍትን ወይ ተራኸብካዮም ኣለዉ ዶ? ብሓንሳብ ሰሪሕካ ኢኻ ተድምዕ በሃላ እየ ኖ? እወ፣ ሕጂ ኣነ እንታይ ክብለካ ደሊ መስለካ፣ ልብን ሳዕርን ሲ እንዳሓደረ በቁል ኢሎም ኣቦታትካ ዮናታን ሓወይ። ሕጂ ነጋሲ ነቃፊ ኣይኮንኩን፣ ግን ወላ እቲ ነቐፌታ ናተይ ንሰባት ክዕኑ ወይ ከዓ ክሃሲ ኢለ ኣይኮንኩን። ናተይ ስራሕ ክስራሕ ኣለዎ በሃላ እየ። ግዜ ይጥፋእ፣ ገንዘብ ይጥፋእ፣ ቆልዑ ንፀጋም ይትረፉ፣ ሰበይቲ ንፀጋም ትትረፍ፣ ገለ ትትረፍ፣ ስራሕ ክስራሕ ኣለዎ በሃላ እየ። ኣብዚ ከዓ እቲ ሓደ ምናልባሽ ሰበይተይ ጠኒሳ ክብለካ ክእል እዩ፣ ቆልዓ ሓሚምኒ ክብል ይኽእል እዩ፣ ገለ ምሽ ኣለካ። ምስኡ ከዓ እቲ ፍርሒ ክመፅእ ይኽእል እዩ፣ ፍርሒ ከዓ ኣሎ። ሕጂ ዳርጋ ኣብ ኩለን ትዘይበልኩስ ነይረ እየ ኣባል ኮሚቴ ኮይነ ኣብተን ሰላማዊ ሰልፍታት። ሕጂ ንሕና ከም ተቃወምቲ ወይ ከም ደለይቲ ፍትሒ ወይ ከም ኣክቲቪስቲ ተዘራሪብና ኣብ ውሽጥና ሽግርና ክንፈትሕ ኣለና፣ ክንመላላእ ኣለና፣ ክንነቃቀፍ ወይ ከዓ ክነብል ዘይኮነ፣ እዚ ሓደ ማለት እዩ። ከም ባህረይ ንሰባት ክስቶ ቤሎ፣ ክስቶ ከመይ እዩ፣ ክስቶ እንታይ ትገብር ኣላ ገለ ኣይብልን እየ። ወይ ከዓ ምስ ክስቶ ከይደ ክራኸብ፣ ምስ ክስቶ ከይደ ክሰኣል ወይ ከምዚ ገለ ከምኡ ኣይኮነን ባህረይ ማለት እየ። ዝተራኸብክዎ የለን። ኣብ ገለ ፀገም ኣጋጢምና እዩ፣ ኦፍ ኮርስ እቲ ግልፅነት ኣይነበረን ማለት እዩ። ሕጂ ግን ንሱ ገዲፍና ግን ብሕጂ ፃውዒተይ ሕጂ እውን ብምሉእ ኣብ ዓለም ዘለዉ ኣክቲቪስቲ እዚ ኣብ ስዊዘርላንድ ዘሎ ፀገም ሓደ ኣብኡ መፂኦም ክፅንበሩ ይፅውዖም ማለት እዩ። በቲ ካልኣይ ሸነኽ እውን ካባይ ዘድሊ ነገር ከበርክት እውን ድልው እየ። ስለዚ እቲ ኮይኑ ተዓዊትና ኢና፣ ንሕና ተዓዊትና ኢና፣ ስዒርናዮ ኢና። ወላቶም ኣክቲቪስት ዝበሃሉ ዘለዉ እውን ክንደይ ፀገም ፀይሮም እዮም፣ ክንደይ ፀርፊ፣ ክንደይ ሽግር፣ ክንደይ መከራ ሓሊፎም እዮም። ዘይበልዕዎ በሊዖም ተባሂሎም፣ ዘይሰረቕዎ ሰሪቖም ተባሂሎም፣ ዘይሽሞም ተዋሂቦም እዮም። ዮናታን ተረዲእካ ኣለኻ? ይርድኣኒ። እዚኣቶም ሕጂ ክብሪ ይግብኦም። ጌጋታት ክህሉ ክእል ዶ? እዎ ክህሉ ክእል እዩ። እቲ ጌጋታት እውን ኮነ ኢልካ ዝተፈፀመ ድዩ፣ ብግርህነት ዝተፈፀመ ድዩ፣ ብዘይፍላጥ ዝተፈፀመ ድዩ፣ ብጉድለት ናይ ተመክሮ ዝተፈፀመ ድዩ፣ ንዚ ኩሉ እንድሕር በሲልካስ በሲልካ ኢኻ። ስለዚ ክትምርምሮ ክትክእል ኣለካ። ሕጂ ኣነ ብመንገደይ ድሉው እየ ክሰርሕ። እቶም ዝፈልጦም ኣክቲቪስት ግን ሓፍተይ ሜሮን ብጣዕሚ ዘድንቓ ልቢ እየ ዝብለካ። ሓንቲ ግዜ ተደዋዊልና ኣለና። ሕጂ ኣነ ክረኽባ እንከለኹ ንዓኣ ብዙሕ ነገር ክወስድ ይኽእል እየ ካብኣ። ንሳ እውን ክትረኽበኒ እንኮላ ንዓይ ዝተፃረየ ብዙሕ ነገር ክትረክብ ትኽእል እያ። ኣባ ሙሴ ንባዕሎም ኣብ ስዊዘርላንድ እዮም ዘለዉ። ክገርመካ ተራኺብና ሕጂ ንፈልጥና ምስ ኣባ ሙሴ። ባህረይ ከምኡ ስለ ዝኾነ ምሻለካ ከይደ ክረኽቦ ኣለኒ፣ ከምዚ ክገብር ገለመለ ኣይኮነን። ካልኦት እውን ኣለዋ፣ ካልኦት እውን ኣለዉ። ስለዚ ሕጂ ሓቢርና ክንሰርሕ፣ እቲ ስራሕ ግን ግልፅነት ዘለዎ ቅንዕና ዘለዎ ኮይኑ ክንሰርሕ ይደሊ። ኣነ ሕጂ ንኣብነት መደባት ኣሎ ኣብ ስዊስ ክንገብሮ፣ ኣነ እውን ብዝያዳ ምስቶም ደቂ ስዊዘርላንድ ንዓኣቶም ከላልዮም፣ ተረዲእካ ኣሎ? ልዕሊ ዓቕመይ ዝኾነ ስራሓት ንሶም ተሰሪሖሞ ኣነ ሕጉስ እየ። ጥራይ ኣነ እንታይ እየ ዝደሊ? ተዓወት እየ ዝደሊ። እወ ተረዲእኒ። ስለዚ ወላ ኣብቲ ደንበ ተቃውሞ እውን ክንነቃቐፍ ክነብል ዘይኮና ዘለና፣ ተወሓሒጥና ተደጋጊፍና ክንከይድ ኣለና እየ ዝብል በዚ ኣጋጣሚ እዚ ኣነ። ምክንያቱ እቲ ፀላኢና ሓደ እዩ። እምኒ ዝድርቢ ናብቲ ፀላኢኻስ እቲ ክትሕግዞ ኣለካ እምበር ክተዳኽሞ ይብልካን። ንዝሰርሕ ሰብ ከዓ ኣጆኻ ትብሎ፣ ተተባብዖ። ተረዲእካ። ክንነቃቐፍ ከዓ የብልናን። እቲ ምንቅቃፍ ጠጠው ይበል። ናይ ስራሕ እዋን እዩ ብእውነት እየ ዝብለካ ዘለኹ። እዚኣ ሓዳሽ እያ፣ እዚኣ ሓዳሽ እያ ነጋሲ ሓወይ። ኖ ኖ ብሓቂ እየ ዝብለካ ዘለኹ። ኦኬ ኣነ ሕጂ ነጊረካ እየ። ኣይደነው ብምንታይ እየ ክገልፀካ ሕጂ ንነብሰይስ ብምንታይ እየ ክገልፃ ኣነ? ሓቂ ትውፃእ ኢለ ዝካታዕ ሰብ እየ ተይለካ። ኣብዚ ዓለም ሓቂ የለና መጨረሻ፣ ተረዲእካኒ? ተረዲእካ። ግን እንድሕር ቁሩብ ጌጋ ርኢኻለይ ክትእርመኒ ኣለካ። ፅቡቅ ገይረ ምእንቲ ከይጋገ። ኣብ ከምኡ ድሕር ኣይብልን እየ ክትፈልጥ ዘለካ። እወ ምንቕቓፍሲ ሓንሳ ሓንሳብ ካብ ኣብ ደገ ወፂኻ ምናልባት ተዋርደኒ ቴሌፎን ድውል ኣቢልካ እታ ዘላትካ ርእይቶ ተገዲፍካለይ እዚኣ እውን ዓባይ ምኽሪ እያ። ከም ፀርፊ ሪኣኒ። እወ ከም ባህሪ እንታይ ኣለኒ መስለካ ሕጂ ኣነ ሕማቕ ሪአ ኣይፃወርን እየ ዮናታን። ኣይኖ። ወላ ፈታውየይ ወላ 1000 ግዜ ይተኸውን፣ ተረዲእካ ኣሎ? እወ። ኣነ ንስኻንሲ እዚኣ 77 ቁፅሪ እያ ኢልና ክንዛረብ ኣለና ኢልና እንድሕር ምሳኻ ተሰማሚዐ፣ 79 እንድሕር ክትብል ኮንካ ክትነግረኒ ኣለካ። ተዘይኮነ ልዕል ኣቢልካ 79 እንድሕር ክትብል ፈቲንካ ወላ ንምንታይ ናይ መጨረሻ ወላ ዓርከይ ዘይትኸውን። ካበይ ኣምፂኻዮ እንተን ክልተ ኢልካ ዘይትሓተኒ። إذاعة إرينا، صوت مستقل لإريتريا. ነጋሲ ሓወይ ዝገርመካ ዕላል ናትካ ሰሚዕካ ኣይፅገብን እዩ። ከምታ ትፈልጣ እተን ተውሃባና ግዜ ኩሉ ሻብ ውስናት ስለ ዝኾና ቅድሚ ካባኻ ምፍናወይ ቁርብ ሕጂ ናብ ናይቲ ፈለማ ዕላል ንክመልሰካ እቲ ዝነበርካሉ ቦታታት ተመዲብካ ትሰርሓሉ ዝነበርካ ከም በዓል ዓሊ ጊደር፣ በዓል ተሰነ፣ በዓል ከረን፣ በዓል ሻምብቆ፣ በዓል ተኾምቢያ ዋላ ኣብኡ ሰምዑና ኣለዉ። ሕጂ እዚ ናተይ ናትካን ዕላል ብመገዲ ዋላ ኤሌክትሪክ ኣይተሃሉ ብመገዲ ሓፂር ማዕበል ዝሰምዕዎ እዮም። ሾርት ዌቭ 25 ሜተር ባንድ ይከታተልዎ እዮም። እንታይ መልእኽቲ ከተመሓላልፈሎም ምደለኻ? ስፔሻሊ ነቶም ኣብ ናይ ስለያን ኣብ እንዳ ፖሊስን ኣብ እንዳ ህግደፍን ተዋፊሮም ዘለዉ? ፈትዮም ድዮም ከይፈተው? ኣነ ኣቐዲመ ነቶም መሳቶይ፣ እዋ። መዓልምተይ፣ ከምኡ እውን ኣብ ፖሊስ መሳርሕተይ ዝነበሩ ከመሓላልፎ ዝደሊ መልእኽቲ ድሕር ኣሎ ኮይኑ፣ ኣነ ከም ብጻይኩምን ሓወኹምን ነጋሲ ሰረቐ፣ እዋ። በዚ ውልቀ መላኺ ዝግበር ዘሎ ኣብ ርእሲ ህዝቢ ኤሪትራ፣ ንኤሪትራ ዘይኮነ ንስልጣኑ ንምንዋሕን ንስልጣኑ ምሕላውን ስለ ዝኾነ፣ ካብ ሃገር ውፁ ኣይብለኩምን እየ፣ ግን ኣብኡ ኮንኩም ህዝብኹም ከይትገፍዑ፣ ከይትቕጥቅጡ፣ ከይትኣስሩ፣ ከይተሳቕዩ ክትልብሙ ኣለኩም። ህዝብኹም ህዝብኹም እዩ። ስለዚ ናተይ መልእኽቲ ንዓኣቶም እዚኣ እያ። ብዓብዩ ንሓይልታት ምክልኻል ኤሪትራን ንኣባላት ሃገራዊ ድሕነት፣ ኣባላት ወታደራዊ ስለያ፣ ብጉልባብ ዝተፈላለየ ኣስማት ትካላት ናይ ስለያ ኸዓ፣ እዚ ስርዓት እዚ ጽባሕ ንግሆ ኸያዲ እዩ። ስለዚ እዚ ስርዓት እዚ ኸያዲ ምዃኑ ፈሊጥኩም፣ ጽባሕ ብታሪክ ክትሕተቱ ኢኹም፣ ብሕጊ ክትሕተቱ ኢኹም። ንደቅኹም እውን ገዲፍኩሞ ትኸዱ ሕማቕ ሽም ስለ ዘሎ፣ ህዝብኹም ካብ ምግፋዕ፣ ህዝብኹም ካብ ምስርጣይ፣ ህዝብኹም ካብ ምስቓይ ተቆጠቡ ክብል ጥራይ እደሊ ኣነ። ንህዝቢ ኸዓ፣ ብፍላይ ህዝቢ ኤርትራ ብሓፈሻ፣ ንዝግባሽ ጋረብካ ኸዓ ብፍላይ በዚ ስርዓት እዚ ዝወሃበካ ትእዛዝ ከይትቕበሎ። ምኽንያቱ እዚ ስርዓት እዚ ኣጽናቲ፣ ቀታሊ፣ ዓማጺ ስርዓት ስለ ዝኾነ፣ እዚ ስርዓት ዝህበካ ትእዛዝ ከይተቐበልካ ንፍትሒ ጠጠው በል፣ ንመሰልካ ጠጠው በል። ስለዚ ንፍትሕን ንመሰልን ጠጠው ምባል ከዓ ክብረትካ እዩ። ጽባሕ ዝትከል ኣብ ኤርትራ ህዝባዊ መንግስቲ ስለ ዝኾነ፣ ህዝባዊ መንግስቲ ትተክል ከዓ ህዝቢ ስለ ዝኾንካ፣ ካብ ጎረቤትካ ህዝቢ ሱዳን ተምሃር፣ ካብ ካልኦት ሃገራት ተምሃሩ። ስለዚ እምቢ በልዎም፣ እምቢ ንመግዛእቲ ኢልካ ንፍትሒ ጠጠው በል ክብል እየ ዝደሊ። ምሳና ነጋሲ ሰረቐ ካብ በርን ስዊዘርላንድ እዩ ጸኒሑ። ነጋሲ ሓወይ፣ ስለቲ ክቡር ግዜኻ፣ ወርቃዊ ግዜኻ ኣብዚ መጺኻ ኣስፍሕ ኣቢልካ ክልተ ክፋል ዘዕለልካና ስማዕና ታሕጓስን ዘለና ምስጋናን ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ከመስግነካ ፈቱ። I'm 100% sure ነጋሲ ሓወይ ነዚ ክልተ ክፋል ሰሚዖም ገለገለ ሕቶታት ክህልዎም ይኽእል እዩ ተስፋ እገብር። ከምቲ ልሙድ ድልው ክትከውን ገለገለ ሕቶታት ንኽትመልስ ካብ ሰማዕቲ ዝመፀ ማለት እዩ። Thank you። ኣነ እውን ሬድዮ ኤረና በዚ ኣጋጣሚ ከመስግነኩም እደሊ። እቲ ዝፈልጦ ናብ ህዝበይ ከመሓላልፍ በዚ ኣጋጣሚ እቲ ዝበልክዎ ኩሉ ኣነ እየ ዝሕተተሉ። ካብኡ ሓሊፉ ተሪፉ፣ ሕቶ ኣይኮነን፣ ገጽ ንገጽ መጽየ እውን ነዚ ዝበልካዮ ኣነ ቻሌንጅ ክገብረካ ክእል እየ ወይ ክምክተካ ክእል እየ ዝብል ኣካል እንተሎ ኮይኑ እውን ኣነ ኣይኮነን ቀትርስ ለይቲ እውን ድልው ኣለኹ ማለት እዩ። So፣ ስለዚ የቐንየለይ፣ እ? ገንዘብካ፣ ገንዘብካ። Thank you፣ ነጋሲ ሓወይ። ዮናታን ከዓ ይሕተተሉን፣ ኣነ ዝሕተተሉ ነጋሲ ሰረቐ። የለ ሆላ ነጋሲ ሓወይ። ኣረ በል፣ ቻው፣ ቻው፣ thank you፣ thank you፣ You're welcome፣ ዮና ሓወይ። You're welcome። ቻው፣ thank you፣ ቻው ሓቢቢ፣ ቻው።